ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን። እዚ ናይ መዓልቲ ቃል ድብል ድፍኖ ፕሮግራምና እዩ። ሎም ድማ ከምቲ ኩሉ ግዜ ንጎ ንጎ ሒዝናልኩም ንመጽእ ንመዓልቲ ዝኸውን ቃል ሒዝና መጺና ኣለና። ኢየሱስ ጎይታ እዩ። ስለዚ ሎም እንካፈሎ ቃል ስክዒት ሃንደበት ኣይኮነን ድብል እዩ። ስክዒት ሃንደበት ኣይኮነን። ሰክሰስ ሃንደበት ኣይኮነን። ብዙሕ ሰብ ኣብ ህይወቱ ኩሉ ሰብ ዝደልዮ ሓደ ነገር ኣሎ። ኩሉ ሰብ ኣብ ህይወቱ ዝደልዮ ዝተሳኽዐ ህይወት፣ ናይ ዓወት ህይወት ክህልዎ ኩሉ ሰብ እዩ ዝደሊ። ነገር ግን ዝተሳኽዐ ህይወት ግን ሃንደበት ኣብ ህይወት ድመጽእ ነገር ኣይኮነን። ሃንደበት ኣብ ህይወት ዝፍጠር ነገር ኣይኮነን። ስለዚ እዩ ገለገለ ስክዒት ደልዮም ኣብ ህይወቶም ድሳኽዐሎም ኣለዉ። ገለገለ ግን ስክዒት ጥራሕ ትምኒት ኮይኑ ኣብ ህይወቶም ምጭባጥ ደኣብዮም ኣለዉ። እቲ ምስጢር እንታይ እዩ? ንምንታይ ንገሊኦም ኣብ ህይወቶም ስክዒት ይሰልጦም፣ ኣብ ላይፎም ዝሳኽዐሎም ነገራት ዋይ፣ ንገሊኦም ግን ንምንታይ ደይሳኽዐሎም? ኢየሱስ ጎይታ እዩ። እቲ ዝዓበየ ምስጢር ኣብዚ ኣሎ፣ ረእይዎ። ኣብ ምሳሌ ምዕራፍ 6 ካብ ጥቕሲ 4፣ "ንዓይንኻ ድቃስ ንቕርኒብካ ትኽስታ ኣይትሃብ፣ ከምቲ ሜዳቁ ካብ ኢድ ሃዳኒ ዑፍ እውን ካብ ኢድ ኣፈንጣሪ ዘምልጣ ንርእስኻ ኣድሕን። ኣታ ሃካይ ናብ ጻጸ ኪድ፣ መገዱ ተመልከት እሞ ጠቢብ ኩን። ወይ ሓለቃ ወይ ኣዛዚ የብሉን፣ ግናኸ ቀለቡ ብሓጋይ የዳሉ፣ ምግቡ ድማ ብቐውዒ ይእክብ። ኣታ ሃካይ ክሳዕ መኣስ ኢኻ በጥ ክትብል? መኣስ ኢኻ ኸ ካብ ድቃስካ እትትስእ? ሓንሳእ ምድቃስ፣ ሓንሳእ ከኣ ምትኻስ፣ ሓንሳእ ምእንቲ ኸተዕርፍ እውን ኣእዳውካ ምምስቓል። ድሕሪ እዚ ኸኣ ድኽነት ከም ፈጣን መንገደኛ፣ ስእነትካ ድማ ከም ኣጽዋር እተዓጥቀ ሰብኣይ ይመጸካ።" ብጣዕሚ ዝገርም እዩ። ብጣዕሚ ዝገርም እዩ። ርኢኹም፣ ኣብ ህይወት ካብቲ ሓደ ድኽነትን ስእነትን ደይተሳኽዐ ህይወትን ድመጽእ ውጽኢት ንህይወት ዘይምትጋህ፣ ውጽኢት ንህይወት ዘይምብርባር፣ ውጽኢት ትህኪት ኢልዎ መጽሓፍ ቅዱስ። ስለዚ መጽሓፍ ክዛረብ ከሎ ንዓይንኻ ድቃስ ኣይትሃብ ኢልዎ። ኢየሱስ ንዘለኣለም ጎይታ እዩ። ክጅምር ከምኡ ኢልዎ፣ "ንዓይንኻ ድቃስ ንቕርኒብካ ድማ ትኽስታ ኣይትሃብ" ኢልዎ። ርኢኹም ኣሕዋት፣ ሰክሰስ ዝተሳኽዐ ህይወት እቶም ንዓይኖም ድቃስ ንቕርኒቦም ከኣ ትኽስታ ዘይህቡ ሰባት፣ እቶም ብሓቂ ንጽባሕ ሎሚ ዝተግሁ፣ እቶም ብሓቂ ንጽባሕ ሎሚ ዝዳለዉ፣ ስክዒት ንዕኦም እዩ ኣብ ህይወት ድመጾም። ስክዒት ንዕአን እዩ ኣብ ህይወት ድመጸን። እቶም ሎሚ ዝድቅሱ ኣብ ህይወቶም ዝምነይዎ ትምኒት ኮይኑ ደኣ እዩ ዝተርፍ እምበር፣ ዝተሳኽዐ ህይወት ድጭበጥ ፍረ ኣብ ህይወቶም ኣይትረኽበሎምን ኢኻ። ምኽንያቱ ዝተሳኽዐ ህይወት ሃንደበት ኣብ ህይወት ዝመጽእ ኣይኮነን። ኖ፣ ንዝተዳለዉ ሰባት ጥራሕ ይሱ። ርኢኹም፣ ስክዒት ምድላው ይደሊ። ንስክዒት ሎሚ ምድላው የድልየኪ። ንናይ ጽባሕ ንግሆ ዝተሳኽዐ ህይወትኪ ሎሚ ንዕኡ ምንቃሕን ምብርባርን የድልየኪ። ካብ ጻጸ ካብቲ ሓደ እንመሃሮ እንታይ እዩ ተዳኢልኩምኒ? ንጽባሕ ሎሚ ብትግሃት ምስራሕ። ርኢኹም፣ ንጽባሕ ሎሚ ብትግሃት ምስራሕ። ስለዚ ንጽባሕ ሎሚ ብትግሃት እንተ ደኣ ደይሰሪሕኪ፣ ንጽባሕኪ ሎሚ ብትግሃት እንድሕር ዘይሰሪሕኪ፣ ነቲ ኣብ ውሽጥኺ ዘሎ ሕልሚ ኣብ ናይ ጽባሕ ህይወትኪ ተኻናዊኑ ክትርእዮ ሎሚ ንዕኡ እንተ ደይተባራቢርኪ፣ ጽባሕ ድጭበጥ ሕልሚ የብልክን። ጽባሕ ድጭበጥ ሕልሚ የብልካን። ምኽንያቱ ምጭባጥ ሕልሚ ስክዒት ኣብ ህይወት ሃንደበት ሱቕ ኢሉ ዝፍጠር ኣይኮነን። ስለዚ መጽሓፍ ቅዱስ ነቲ ሃካይ ነገራት ሃንደበት ኣብ ህይወቱ ክፍጠር ድጽበ ሰብ ንዕኡ ናብ ህይወቱ ናብ ቤቱ ፈጢኑ ዝመጾ ድኽነትን ስእነትን ኢልዎ። ህይወት ዝተግህ ሰብ ትደልያ፣ ህይወት ዝተባራበረ ሰብ ትደልያ። ስክዒት ዝሓተኪ ነገር ኣለዎ። ዝተሳኽዐ ህይወት ካብቲ ሓደ ዝሓተና ነገር ሎሚ ንጽባሕ ክንተግህ፣ ሎሚ ንጽባሕ ክንዳሎ ይሓተና እዩ። ኢየሱስ ንዘለኣለም ጎይታ እዩ። መጽሓፍ ቅዱስ ክዛረብ ከሎ ኣብ ምሳሌ ምዕራፍ 10 ከም ዝብል፣ ምሳሌ ምዕራፍ 10 ጥቕሲ 4 ክሳብ 5፣ "ብህኪቲ ኢድ ዝዓዪ ይደኪ፣ ኢድ ትጉሃት ግና ትሀብትም። እቲ ብሓጋይ ዝእክብ ጥበበኛ ወዲ እዩ፣ እቲ ብቐውዒ ዝድቅስ ግና ዝሓስር ወዲ እዩ።" ዝገርም ነገር እዩ። ኩሉ ዝሰርሕ ይሳኽዐሉ ይኮነን ኢሉና። ኖ፣ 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 ኖ። እቲ ብትግህቲ ኢድ ዝሰርሕ ንዕኡ ጥራሕ እዩ ዝሳኽዐሉ። እቲ ብህኪቲ ኢድ ዝሰርሕ ግን ይደኪ ኢልዎ። ርኢኹም ኣሕዋት፣ ክሳዕ ክንደይ ኢኹም ነቲ ኣብ ውሽጥኹም ትሓልምዎ ዘለኹም ሕልሚ ስሊኡ ክሳዕ ክንደይ ድቃስ ስኢንኩም ኣለኹም? ስለቲ ውሽጥኺ ዘሎ ሕልሚ ስሊኡ ክሳዕ ክንደይ ድቃስ ስኢንክ ኣለኺ? ፐርፐዝ ልቢ ዕላማ ኣይድቅስን እየ ኢልክ ትተግህሉ ነገር ሎሚ እንታይ ኣለኪ? ፐርፐዝ ሎሚ ክጽዕረሉ ኣለኒ ኢልክ ትዳለውሉ ጉዳይ እንታይ ኣለኪ? ርኢኺ፣ ሎሚ ዝጸዓርኩሉ ጉዳይ ጽባሕ ዝተሳኽዐ ህይወት ከም ድፈጥረልኪ ኣይትረስዕዮ። ሎሚ ዝጎየኻሉ ጉዳይ፣ ሎሚ ድቃስ ዝሰኣንካሉ ጉዳይ ጽባሕ ዝተሳኽዐ ህይወት ከም ትረኽበሉ ኣይትዘንግዓዮ። ኣብ መንጎ ዝተሳኽዐ ህይወት ዘለዎም ሰባትን ኣብ መንጎ ዘይተሳኽዐ ህይወት ዘለዎም ሰባትን ፍልልዮም እዚ እዩ። ዝተሳኽዐ ህይወት ዘለዎም ትማሊ ንዒንቶም ድቃስ ክኸልኡ ከለዉ፣ እቶም ሎሚ ዘይተሳኽዐ ህይወት ዘለዎም ግን ትማሊ ደቂሶም እዮም ነይሮም። ዝተሳኽዐ ህይወት ዘለዎም ትማሊ ንሎሚ ክዳለዉ ከለዉ፣ እቶም ዘይተሳኽዐ ህይወት ዘለዎም ግን ትማሊ ንሎሚ ኣይተዳለዉን። ዝተሳኽዐ ህይወት ዘለዎም ትማሊ ንሎሚ ብሓይሊ ክጽዕሩ ከለዉ፣ እቶም ዘይተሳኽዐ ህይወት ዘለዎም ግን ትማሊ ንሎሚ ብትህኪት እዮም ነቢሮማ። ስለዚ ሎሚ ናይ ጽባሕ ዝተሳኽዐ ህይወት ንኽህልወና እንዳለወላ መዓልቲ እያ። ክሳዕ ክንደይ ኢና ካብተን ኣምላኽ ዝሃበና ግዜ ንሕልምና ክውን ንኽንገብር ንጎየለን? ክሳዕ ክንደይ ኢና ካብተን እግዚኣብሔር ዝሃበና ግዜ ነቲ እሱ ኣብ ውሽጥና ዘቐመጦ ዕላማን ራእን ኣብ ፍጽምናን ኣብ ክውንነትን ንኽመጽእ ከም ለባማት ግዜ ዓዲግና እንመላለስ? ኣሕዋት፣ ናይ ስክዒት ህይወት ኩሉ ሰብ ይደልዮ እዩ። ነገር ግን ናይ ስክዒት ህይወት እቲ ንስክዒት ሎሚ ዝዳሎ፣ እቲ ንስክዒት ሎሚ ብሓይሊ ዝጽዕር ሰብ ንዕኡ ጥራሕ እዩ ጽባሕ ንግሆ ዝተሳኽዐ ህይወት ኣብ ህይወቱ ዝረክብ። ምኽንያቱ እቶም ሎሚ ዝድቅሱ ሕልሞም ኣብ ክውንነት ኣይበጽሕን እዩ። እቶም ሎሚ ዝበራበሩ ግን ሕልሞም ጽባሕ ንግሆ ኣብ ክውንነት ይበጽሕ እዩ። ምኽንያቱ ኢድ ትጉሃት ተህፍትም እያ፣ ኢድ ሃካያት ግን ተድኪ እያ። ስለዚ ጽባሕ ንግሆ ከይትደኪ፣ ጽባሕ ንግሆ ዝተሳኽዐ ህይወት ሃሪፍካ ከይትስእኖ፣ ሎሚ ንጽባሕ ንግሆ ተባራበር፣ ሎሚ ንጽባሕ ንግሆ ተዳለዊ። ምኽንያቱ ስክዒት ንዝተዳለወ ሰብ ጥራሕ እዩ ዝመጾ። ኢየሱስ ክርስቶስ ንዘለኣለም ጎይታ እዩ። ስለዚ ሓቢርና ኩልና ከምዚ ኢልና ክንጽሊ ኢና። ኣምላኸይ፣ በቲ ዝሃብካኒ ጸጋ ንናይ ጽባሕ ስክዒት ሎሚ ብሓይሊ ክጎይ ስለ ትድግፈኒ የመስግነካ ኣለኹ። ንትህኪት ይነጽጎ ኣለኹ። ኣእዳወይ ኩሉ ግዜ ብዝሓዝኦ ዕዮ ብጸጋ ኣምላኽ ትጉሃት እየን። ኣሜን። ኣምላኽ ሰማይ ይባርኽኩም። ሎማዓንቲ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩሞ ሰባት፣ እታ መዓልቲ ምድሓን ሎሚ እያ። ንየሱስ ዝተቐበለ ናይ ዘለኣለም ህይወት ኣላቶ። ስለዚ ሎሚ ንዕኡ ተቐቢልካ ናይ ዘለኣለም ህይወት ክትረክብ ትደሊ እንተኾንካ፣ እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም እተሰቕለ፣ ዕዳ ሓጢኣተይ ኩሉ ድማ ከም ዝኸፈሎ፣ ስለይ ከም ዝሞተ፣ ብሳልሰይቲ መዓልቲ ካብ ምዉታት ከም ዝተንስአ ይኣምን ኣለኹ። ካብዛ ሰዓት እዚኣ ብየሱስ ክርስቶስ ብምእማነይ ሓድሽ ፍጥረት ኮይነ ኣለኹ። ኣሜን። እዚኣ ዝወሰንኩም እንቋ ሓጎሰኩም። በዚ ብታሕቲ ዘሎ ቴሌፎን ከም ዝወሰንኩም SMS ጸሓፉልና። ንሕና ድማ ዘድልየኩም ሓገዝ ክንሰደልኩም ኢና፣ ክንጽልየልኩም ድማ ኢና። ተባረኹ።